እዚ ናይ ምዕራባውያን ኣካይዳሲ ኣይ ቲንክ ብዙሕ ሰብ ይበርሃሉ ክኸውን እዩ። ኣይ ቲንክ ገለ ሰብ ርእሲ ዘለዎ ሰብ ይርድኦ ክኸውን እዩ። እንታይ ይገብሩ ኣብ ካልእ ሃገራት ኮይኖም፣ እንታይ ይገብሩ ኣታክ ክገብሩ ከለዉ፣ ከጥቅዑ ከለዉ ንኻልእ ሃገራት ገለስ እንታይ ይገብሩ፣ እንታይ ዓይነት ሜላታት ትጥቀሙ፣ እቲ ርእሲ ዘለዎ ይርድኦ ክኸውን እዩ። እዚ ኸላይ እንታይ መሲልኩም? ንሶም ዝገብርዎ ነገር ሓደ ኣሎ። ንሱ ኸላይ ነታ ሃገር ቅድም ነቲ መንግስቲ ናይቲ ሃገር ተጸልሞ ማለት እዩ። ጽቡቕ ጌርካ ምስ ህዝቢ ተጻልኦ፣ ብፍላይ ነቲ ህዝቦም ማለት እዩ። ንኣብነት ኣሜሪካ ክትኣቱ እንተደልያ ኣብ ካልኦት ሃገራት እንታይ ትገብር? ቅድም ቀዳድም እቲ ህዝቢ ኣሜሪካ ኣብቲ ሃገር ዘሎ መንግስቲ 100 ካብ 100 ክጸልኦ ክኽእል ኣለዎ። 100 ካብ 100 ክጸልኦ ክኽእል ኣለዎ። እዚ ማለት ከላይ ንኣብነት ሕጂ ርኢኹም ኣለኹም፣ ንኹሉ ጻዕዳ ተሓቲትካዮ ኢራን ከመይ እዩ ገለ ተይልካዮ፣ ሕጂ ብዚ ግዜ እዚ እንታይ እዩ ዝብለካ መሲልኩም? እቲ ሰብኣይ ማራ እዩ ዲክታቶር፣ ማራ እዩ ውልቀ መላኺ። ከምዚኦም ዝገብሩ ንሶም። ቅድሚ ርኢኹሞ ዶ ቅድሚ ቁሩብ መዓልታት ከመይ ነይሩ? ቅድሚ ዝሓለፈ ዋርሕ ዝነበረ ሰላማዊ ሰልፊ ገለ ማለት እዩ። ርኢኹሞ ዶ? ሓንቲ እኮ ሕጃብ ዘይገበረ ተባሂላ ፖሊስ ቀቲሎማ። ሕጂ እዚ እኮ ገበን እኮ እዩ፣ በቃ ክጠፍእ ስለዎ እዚ ገለገለ ምሻሎ። ኩሎም ጽልኢ ይሕድሩ እዮም፣ ናይ ብሓቂ ጽልኢ ይሕድሩ ማለት እዩ። ትዝክሮ ኢኹም ሰላማዊ ሰልፊ ቅድም ከም ዝፍጠር ገይሮም እዮም። እዚ ማለት ከላይ ኩሉ ሰብ ወፂኡ ናይ ኢራን ከምዚ ክትግበር የብሉን ከምዚ፣ ምክንያቱ ፑሽ እዮም ገይሮሞ። እዚ ፑሽ እዮም። ናይ ብሓቂ ከምኡ መስለኩም? ናይ ብሓቂ ሓንቲ ጓል ኣንስተይትስ ኣብኡ ሕጃብ ስለ ዘይገበረ ተቐቲላ ብዙሕ ሶም ዝግድሶም መስለኩም? ወላ ሓደ ዝግድሶ ትበሃል የለን። ብዛዕባ ሰብ ምቕታልን ምማትን ዘሕዝኖም እንተዝኸውን ነይሩ፣ ኣብ ሊብያ ኣሕዋትና ዝጭፍጨፉ ዘለዉ፣ ዝህረሙ ዘለዉ፣ እዚ ሲ በለካ በለኪ ከማን ኣይኮነን፣ ብቪድዮ ተተሓዘ ኩሉ ዘሎ እዩ። ግን ሊብያ ፍሪሶማ እዮም ባዕሎም። እዚ ከጋጥም ድማ ንሶም እዮም ገይሮሞ፣ ካልእ ሰብ ኣይኮነን። ኣብ ግዜ ቀዛፊ ዝኾነ ባርነት ኣይነበረ፣ ስሌቨሪ ነበረ፣ ገለ ይነበረ ኣብ ሊብያ። ኣብ ሊብያ ብጣዕሚ ሴፍ ነይሩ ብቲ ግዜ እቲ። ብጣዕሚ ከምዚ ተራእዩ ይፈልጥኒ እዩ። ከምዚ ዘሎ ኣብዚ ሊብያ ሰብ ነንሕዲኡ ዝቃተል፣ ነንሕዲኡ ዝሳረቕ፣ ከምዚ ዓይነት ገበናት ዘሎ። ብዙሓት ርእሲ ዘይብሎም ሰባት እንታይ እዮም ዝብሉ መሲልኩም ሕጂ? እዎ ኣስላም ስለ ዝኾኑ እኮ እዮም። ኣነ ኣስላማይ ኣይኮንኩን ክነግረኩም በዚ ገይረ፣ ኣነ ክርስትያን እየ፣ ኦርቶዶክስ እየ። ኸላይ ኣብ መጽሓፍ ቅዱስና ድማ ሓቂ ተዛረብ እዩ ዝብል። መብዛሕትኩም ግን I don't think so ትገብርዎ ገለ። I hope ትገብርዎ ክትኾኑ እንተ ኣይፈልጠኩም እየ። ኣስላም እንዲዮም ከምዚ ኮይኖም እንዲዮም። ኖ፣ ኣብ ግዜ ቀዛፊ ሊብያ ከመይ ነይሩ ክትርእይዎ ፈትኑ። እዎ ክትርእይዎ ኣይትኽእሉን ኢኹም፣ መብዛሕትኡ ንቢቢሲ ተንብቡ ሰባት ስለ ዝኾንኩም። ኣብ ግዜ ቀዛፊ ዝነበረ ግን ከምኡ እዮም ዝገብሩ ንሶም። ከምዚ ገይሩ፣ ከምዚ ገይሩ፣ ርኢኹም ዶ? እንታይ እዮም ዝገብሩ መሲልኩም? ኣብ ሓንቲ ሃገር ክኣትዉ ከለዉ፣ ሕጂ ኣብ ሊብያ ሰብ ይቕተል ከም ዘሎ፣ ኣብ ሊብያ ሰብ ሕረድ ከም ዘሎ፣ ኣብ ሊብያስ ገበናት ብዙሕ ይካየድ፣ ብዙሕ ሰብ ይህሰ ከም ዘሎ ኣይገድሶምን እዩ። ኣፍሪሶም እዮም ሊብያ ባዕሎም። ከም ትኸውን ዝፈልጥዋ ነይሮም እዮም ቀደም። They know it 100% ማለት እዩ። 100 ካብ 100 ፈልጥዎ እዮም። ኣብ ሊብያ ንሕና ምስ ኣፍረስናዮም፣ ምስ ኣዕነናዮም፣ ነዚ ሰብ እዚ ምስ ኣጥፋእናዮ ከመይ ክኸውን? ምክንያቱ ናይቲ ሰብ ፍቕሪ የብሎም፣ ናይ ሰብ እንታይ ከገድሽዎም? ንሶም ግሎባሊስት እዮም። እሶም ዘገድሶም እንታይ እዩ? ሓደ ነገር እዩ። ንሱ ኸላይ ዓለም ብዓለማ ኣብ ትሕቲኦም ምስራሕ ማለት እዩ። ኣሜሪካ ኣይኮነት፣ ኖርዌይ ኣይኮነት፣ ስዊዝ ኣይኮነት፣ ጀርመን ኣይኮነት፣ ኣለዉ ሃበትም ሰባት ዓለም ኣብ ሓንቲ ከፍርስዋ ተዘይክኢሎም፣ ንቻይና ከኣትውዋ ተዘይክኢሎም፣ ንራሽያ ባዕሎም ከኣትውዋ ተዘይክኢሎም፣ ብጎረባብቲ ሃገር ገይሮም ከዳኽምዋን ምስኣ መወዳእታ ተሰዓርዋ። Never gonna happen። ሕጂ እቲ ናቶም ፖለቲካ ክርዳእኩም ኣሎ፣ እቲ ናቶም ዝገብርዎ ነገራት ክርዳእኩም ክኽእል ኣሎ። ምክንያቱ እዞም ሰባት እዚኦም ገበነኛታት እዮም። መሰል ዝበሃል ኣይፈልጡ፣ ገለ ይፈልጡ፣ ኩሎም እንታይ መሰል? ቆለውዕ ሓሪዶም ደም ቆለውዕ ዝሰትዩ ሰባት እዮም። እቲ ናይ መወዳእታ ሓደ ሰብ፣ ሓደ ሰብኣይ ወይ ድማ ሓደ ዓቢ ሰብ ክገብሮ ዝኽእል ንህፃናት ምቕታል እዩ። እዚ ክገብር ዝኽእል ድማ ኣብ ዓለም ዝኾነ ነገር ክገብር ኣይግድሶን። ንስኹም ሕጂ ኖ ኖ መሰል ኣሎ እኮ፣ መሰል እኮ ኣሎ። ሮቦት ኢኹም። ከምዚ ዓይነት ኣተሓሳስባ ተለኩም ኣብ 2023 ሮቦት ኢኹም። መሰል ዝበሃል የለን። ኣይጉድሾምን እዩ። ጥራይ ንዕኦም ዝመስል ሰብ ክመውት የብሉን እምበር፣ ረኣይዎ። ናይ ብሓቂ ሲ እዞም ሰባት እዚኦም በላሕቲ ስለ ዝኾኑ እዮም ኣብዚ ሃገሮም ውግእ ኣጋጢሙ። ኣብ ምዕራብ ውግእ መዓስ ይጋጢሙ? ቀደም ይጋጢሙ። ኣብ ካልእ ሃገራት ክንደይ ሚእቲ ውግኣት ጀሚሩ። ኣብ ነፍሲ ወከፍ ውግእ ዘጋጠመ፣ I promise you that፣ ርእሲ ዘለዎ ሰብ ክፈልጥ ኣለዎ። ኣብ ነፍሲ ወከፍ ውግእ ዘጋጠመ ኣሜሪካ ኢድ ኣለዋ። ኣብ ዓለምናስ ኣብ ዝኾነ ኢድ ጥራይ ኣይኮነን ዘለዋ። እዞም ሰባት እዚኦም፣ እዞም ዓበይቲ ሰባት እዚኦም፣ ኣብ ላዕሊ ዘለዉ ሰባት ሰዓት ወላ ሰከንድ መዓስ ከም ዘጋጥም ፈልጥዎ እዮም። ኣበየናይ ቦታ መዓስን ብኸመይን ክጅምር ከም ዘለዎ ኩሉ ፈልጥዎ እዮም ጽቡቅ ገይሮም። ሕሰብዎ። መዓልቲ ዕለት ገለ ኩሉ ፈልጥዎ እዮም፣ መዓስ ከም ዝጅመር፣ መዓስ ክጅምር ከም ዘለዎ። ንዓይ ተዘይኣሚንኩምኒ፣ እዚ ናይ ብምሉእ እዚ ዝብለኩም ዘለኹ፣ ናይ ዒራቕ ዝነበረ፣ ናይ ኣፍጋኒስታን ዝነበረ፣ ናይ ሊብያ ዝነበረ፣ ናይ ሲርያ ዝነበረ፣ ናይ ሶማልያ ዝነበረ፣ ብምሉኡ ንሶም ጽሒፎም ኣለዉ። እቶም ካብኡ ወፂኦም ዝተዛረቡ ተቐቲሎም፣ ጠፊኦም፣ ተኣሲሮም እዮም። ኣቲኹም ረኣይዎ። ቀደም ከይጋጠመ ከሎ ናብ ሊብያ ክኣትዉ ከም ዝኾኑ ዝነግሩ ሰባት ነይሮም። ዝሰምዖም ግን ስኢኖም። ከምዚ ናትኩም ንቢቢሲ ጥራይ ኢኹም ትሰምዑ። ቢቢሲ ከላይ ናቶም እያ። ቢቢሲ ኩለን እዘን ዜናታት ናቶም እየን። ወላ እቲ ናይ ኤርትራውያን ትግርኛ ከማን ተተሓሒዞሞ እዮም። ረኣይዎ። እቲ ዝገርመኩም ዝሕዝነኩም ነገር፣ እቲ ቢቢሲ ዘሎ እዮም ዘስተርጉምዎ መብዛሕትኦም። ቢቢሲ ድማ ናቶም እያ፣ ናይቶም ሸጣውንቲ፣ ናይቶም ሰባት ዝዕምፁ፣ ናይቶም ሰባት ዝሓርዱ፣ ናይቶም ሰባት ምማቶም ኣይገድሾም ገለ መሰል ሰብ ዝዕንዉ ማለት እዩ። ኣብ ዒራቅ ኣብ ግዜ ሰዳም ሑሴን ተሮሪዝም ትበሃል ኣጋጢሙ ይፈልጥ ኒብቲ ሃገር። እወ ሰዳም ይቐትል ነይሩ እንዲ ሰብ፣ ሰዳም ከም ዝገብር ነይሩ እንዲ። እወ ቢቢሲ ከምኡ እያ ትብል። እሶም ከ ክንደይ ይቐትሉ? ኦባማሲ ሕስብ ኣብልዎ ቁሩብ፣ እዚ ኣብ ርእስኹም ክትእትውዎ ፈትኑ። ኦባማሲ ምስ ሸሞንተ ሃገራት ውግእ ጀሚሩ። ዶናልድ ትራምፕ ውግእ ትበሃል ኣይጀመረን። ጋስ ሁ? መን እዩ እቲ ሸጣን፣ እቲ ሕማቕ ሰብ? መብዛሕትኹም ከምኡ ኢኹም ትሓስቡ። ዶናልድ ትራምፕ ሸጣን እንድዩ፣ ከምዚ እንድዩ ዝብል፣ ከምዚ። ናይ ቀደም ዝነበሩ፣ ቀደም መንእሰይ ከሎ ዝበሎ ዘረባ ጥራይ እዮም ዝደግሙ። ከምዚ ገይሩ እንድዩ፣ ንሓንቲ ጓል ብከምዚ ክሕዘኪ ኢልዋ፣ ከምዚ ኢልዋ። ገበነኛታት ንሶም እዮም። ኦባማ እቲ ቀዳማይ ኣብ ዓለምና፣ እቲ ቀዳማይ ሸጣን ዝኾነ ወዲ ሸጣን፣ እቲ ቀዳማይ ገበነኛ ዝኾነ ሂትለር። Who is Hitler? መን እዩ ሂትለር? እዚ ሰብ እዚ ካብኡ ዝጭክን ሰብን ካብኡ ዝረግም ሰብን ኣብ ዓለም የለን። ምኽንያቱ ኦባማ እንታይ ገይሩ? ኣብ ልዕሊኡ ኣለዉ ሰብ ባድላ ከምዚ ግበር ከምዚ ትግበር ዝብሉ። ኦባማ ከላይ ልክዕ እተን ንሶም ዝበልዎ ጽሒፎም ዝሃብዎ ገይርወን እዩ። He is nobody. ባድላ ገይሮም ከም ሸጣን። ኦባማ ሰበይቱ ኩሎም ሰበይቱ፣ ሶሪ፣ ሰብኣይ ይኹን። ኦባማ ብምልኦም እዚኦም ኣብ ታሽሙ ዝድይቡ ብምልኦም ሓሰውትን ሰረቕትን መታለልትን፣ ሰብ ሞይቱ ይገድሾም፣ ሰብ ጠፊኡ ይገድሾም። እቲ ዘሕዝነካ ነገር ድማ ብዙሕ ሰብ ዘይተረድኦም ምዃኑ እዩ። ብዙሕ ሰብ ቢዚ እዩ። ኢድካ እለዮ፣ ኢድካ ካብ መሸኒትካ ኣሊኻ ክተንብብ ፈትን፣ ክተጽንዕ ፈትን፣ ክትሪኦ ፈትን። ሙሉእ መዓልቲ ብዛዕባ ክስቶ ከምዚ ገይሩ፣ ክስቶ ሳዕሲዓ፣ ክስቶ ደኒሳ ክትብሉ እንታይ ይግበር ኣሎ ኣብ ዓለም ከይፈለጥኩ። 10 20 ዓመት ናይ ህይወትኩም ኣብ ሳክ ተሕሊፍኩሞ። ቢቢሲ ዝትርጉምልኩም ሰባት፣ ናይ ቢቢሲ ዝነግሩኩም፣ I promise you፣ ከይኣረኩም ከይሞትኩም ከለኹም ክርዳእኩም ክኽእል ኣለዎ። ንዓይ ኣይትእመኑኒ፣ ባዕልኹም ጥራይ ክትፍትሹ ፈትኑ። ባዕልኹም ክትፍትሽዎ ፈትኑ። ኣብኡ ኣሎ፣ ኣነ ካብኡ እየ ረኺበዮ። ሂስትሪ ጥራይ ረኣዩ፣ ሂስትሪ ጥራይ ኣንብቡ። ስለምንታይ ካልኣይ ውግእ ዓለም ተጀሚሩ? ስለምንታይ ቀዳማይ ውግእ ዓለም ተጀሚሩ? እዚ ኩሉ ተተረዲእኩም፣ ኣሜሪካ ዘሎ ኣብ ነፍሲ ወከፍ ኢድ፣ እዚኦም ምዕራባውያን ኣብ ነፍሲ ወከፍ ኢድ ዘሎ ኩሉ እሶም ዘገድሶም ኮንትሮልን በቃ ፓወርን እዩ። እዚአን ክልተ ነገራት ክገብሩ ድማ ንዓኻ ገዲፎም ዓለም ምሉእ ከጥፍኡ ድልዋት እዮም። ኣብ መወዳእታ ንኹላህና ተቋጻጺሮም ኣብ ሓደ ሰኪዐት እቶም ድማ ተደልዮም ኣብ ባሕሪ ክእትዉና እዮም፣ ተደልዮም ኣብ ገሃነም እሳት ክድርብዩና እዮም። ጉዳዮም ኣይኮነን። እዚኣ ነይራ ናይ ሎማዓንቲ ናይ ተስኡ መልእኽተይ እያ። I hope ብዙሕ ሰብ ክርድኦ፣ I hope ብዙሕ ሰብ ክትስእ። እዞም ግሎባሊስት ክንሕዞም ኣለና፣ ክንቃለሶም ኣለና፣ ክንፈልጦም ኣለና። ኣትሊስት እንታይ ይመጽእ ኣሎ ክንፈልጥ ክንክእል ኣለና። ወደሓንኩም።